أمل هاجر وأنا أخنتها زتكور سمينارات لما عسران كلت مجابيت أبزواتات مأكل دو باقي بحري دوبن قاش باركان تخيدهم تبلع الوس بسلطان منقسن بارنس تخيد سمينارات بغندو تأتي بزلو حدش مدرخ سلامن أبكتشن عسر تعتم منقست قدام نتات توهيبهم زلو لما عتاو مدباتن زبرهم أديب عبد المكيل تخلاين دالو زبزاب قرمسكال قرس جير كقرباي أن أب مجلس يوم إذا حدش ناي سلام مدرخ صلات صنعتن حيال مختن أبوشتن وصان زركب حزب إرترا كم استرغاغص بمتقاس وصيت ፖለቲካዊ መስመር ንጹር ራእይ ከምኡውን ሓያል ህዝብን ግንባርን ከም ዝኾነ ሓቢራ ኣብቲ ሰሚናራት ኤርትራ ኣብ ዝሓለፈ 10 ዓመታት ካብ ግሉጽ ወተሃደራዊ ወራር ክሳብ ዘይፍትሓዊ እገዳ ዝርጋሕ ተጻብኦ እንተላይ ቁጠባዊ ፖለቲካዊ ዲፕሎማሲያውን ዜናውን ሸርሕታት ከም ዘጋጠማ ዕላማ ናይ ዘደማ ልኡላውነት ኤርትራ በምድፋር ንህዝቢ ኤርትራን መንግስቱን መንብርካኽ መንባሩ በመግላጽ ዓመተ 2018 ህዝቢ ኤርትራ ብረዚን ቃልሱን ተሪር ምኸቱን ዓወት ዘረጋገጸላ ታሪኻዊት ዓመት መንባራ እዘለናይ መድረኽ ድማ ንኹሉ ዝተጸመመን ዝተጻወረን ዜጋ ናይ ሓበን ኩርዓትን መጎስን እዋን ከም ዝኾነ ገሊጻ ንሳቶም ኣስዒቦም ኣብዚ እዋን እዚ ኣብ ሃገርናን ኣብ ዞባ ቀርኒ ኣፍሪቃን ተኸሲቱ ዘሎ ናይ ሰላም መድረኽ ምስ ኩሉ ብድሆታቱ ብዙሕ ዕድላትን ብልጭታትን ንህዝብታት ዞባ ፈጢሩ ከም ዘሎ ድሕሪ ምሕባር ንሕና ከም ሃገር ኣብዚ መድረኽ እዚ ናይ ዜጋታት ጠለባት እተማልእ ሓያል ብልጽግቲ ናጻ ኣብ ዞባን ዓለምን ግቡእ ተራ እተበርክተ ሃገር ምህናጽ ናይ ቀዳምነት ምዃኑ ኣረዲኦም ብዘይካዚ መጻእቲ ወለዶታት ኣብ ርጉእ ፖለቲካዊ ሃዋህው ክነብሩ እንተኾይኖም ምህናጽ ሓያል ቁጠባ ኣገዳሲ ከም ዝኾነ ሓያል ቁጠባ ንምህናጽ ድማ ውሑስ ማሕበራዊ ኣገልግሎታት ምስፋሕን ምርግጋጽን ምህናጽ ምዕቡል ትሕቲ ቅርጺ ጽርግያታት ምስፋሕ ወደባትን ተወዳዳርነቱ ምዕባይን ምዕባል መራኸቢታት ምዕባይ ረስናዊ ምንጭታት ጸዓት ሃብቲ ዓሳ ፍርያት ሕርሻ ምስናዕን መምሃዝን ከም መደብ ተታሒዙ ይስራሓሉ ከም ዘሎ ኣብሪሆም ብኻልእ ወገን ድማ ኤርትራ ካብ ሓርነታዊ ቃልሲ ዝጀመረ ምፍጣር ዞባዊ ሰላምን ሽርክነትን ካብ ዝብል መትከል ዝነቅል ምስ ጎረባብታ ሃገራትን መሻርክቲ ሓይልታትን ዱልዱል ዝምድና ኣብ ምፍጣር ከም እትርከብ ዝገለጹቶም ሰብ መዚ ብፍላይ ዞባዊ ሰላምን ሽርክነትን ንምዕዛዝ ምቕሉል ተራእቲ ጻወት ምህላዋ ብምንጻር ምስ ኢትዮጵያ ሶማልያ ኬንያ ደቡብ ሱዳንን ሃገራት ውሽመት ዓረብን ኣብ ሓበራዊ ረብሓ ዘተኮረ ጉዳያት ብሓባር ንምዕያይ ይስራሕ ከም ዘሎ ሓቢራ ንሳቶም ብተወሳኺ ኤርትራ ምስ ኢትዮጵያ ይኹን ሃገራት ናይ ዞባ እትገብሮ ዝምድናታት ይኹን ስምምዓት ንልኡላውነታን መሬታዊ ሓድነታን ከምኡውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕግጋትን ኣገባባትን ዝተመርኮሰ ምዃኑ ኣብሪሆም ኣብዚ እዋን እዚ ኣብ ሃገርና ኣብ ቁጠባዊ ፖለቲካውን ድሕነታውን ዝምድናታትን ሽርክነትን ተጠሪብ ዘሎ ዓቕሚ ካብ ቅድሚ ሕጂ ኣብ ዝሓሸ ከም እንርከብ ኣብ ዞባ ቀርኒ ኣፍሪቃ ተፈጢሩ ዘሎ ናይ ሰላም ኩነታት ኣብ ግምት ብምእታው ድማ ዓቕምታትና ብምውሃድ ኣብ ልምዓታዊ ቁጠባውን ማሕበራውን ጽላታት ከምኡውን ኣብ ፖለቲካዊ ዲፕሎማሲያውን ዜናውን ስርሓት ዓበይቲ መደባት ተታሒዞም ከም ዘለው ገሊጾም ኣብ መወዳእታ ኣብ 2019 2020 ምስራሕን ምስፋሕን መስመራት ጽርግያ ምምስራሕ ጸባ ስጋን ዓሳን ምውዳድ መሰረታዊ ማሕበራዊ ኣገልግሎታት ምውሓስ ቀረብ ማይ ሰብን ጥሪትን ምስሳን ሃብቲ እንስሳ ምስፋሕን ምምዕባልን ወደባት ዓሰብን ባጽዕን ምዝዛም ዲጋ ጋሕቴላይ ምስፋሕ ሞያዊ ስልጠናታት ምጅማር ምህናጽ ኣባይትን ምምዕባል ስርዓት ሃገራዊ ኣገልግሎትን ካብቶም ተታሒዞም ዘለዉ ዓበይቲ መደባት ምዃኖም ኣረጋጊጾም ተሳተፍቲ ብወገኖም ምስ ህሉ ምዕባለታት ሃገር ተኣሳሲሩ ንህዝቢ እዋናዊ ሓበሬታን ሰሚናራትን ኣብ ግዚኡ ክወሃብ ሕቶ መንበረ ኣባይቲ ካብቶም መሰረታውያን ጠለባት ስለ ዝኾኑ ዝያዳ ጠመተ ክወሃቦ ኣብ መስርሕ መምሃርን ምስትምሃርን ዘጋጥሙ ጸገማት ክልለዩን ንምፍዋሶም ስጉምቲ ክውሰድን ዝብሉን ካልኦትን ሕቶታት ኣቕሪቦም እቲ ሰሚናራት ኣብ ዞባ ማእከል ብጸሓፊ ህዝባዊ ግንባር ንዲሞክራሲን ፍትሕን ኣቶ ኣልኣሚን መሐመድ ስዒድን ኣመኻሪ ፕሬዚደንት ኣቶ የማነ ገብረኣብን ኣብ ዞባ ደቡብ ብሚኒስተር ዞባዊ ምሕዳር ኣቶ ወልደንኪኤል ኣብርሃ ኣብ ዞባ ጋሽ ባርካ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ
ኣብ ዞባ ደቡባዊ ቀይሕ ባሕሪ ድማ ብሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳይ ተኻይዱ